Mega Studio. Like, subscribe and share. كمي تكونوا زخبركم تخطاتلتنا زي ميجا ستوديو زيناي رمعنت الزعبانا إيريدرونا وزدالو تعستو إن قربنا حزنا مسينا زلنا وق بربع تمازن يمتسألو كل خات تدالو زبلنا جنرال أبو تادس محسنتان كومون هتوز أواج كوماند بوست أبتغراي كأواج مخانو زوات زل حبريتان كالئن زعمسلا قوينو ودورد دماني أزيز حالف زوجكم مجلسي انتايو ملوقتو تقند حملت كم حلال فوز دالي ني حوحات انتي دي افن متزق الحدقة بخبيت تحتتي بحلفن التحتتي كلهم كله انتاي مالتو مقانو زملكتي وتي سبسابات دولو أبيتش أورو تقدر تقولو دو حجي بحمشتا جنبار كتوتر انتاي زقبرو سيفل تقارو انتاي بديلهم إريترين أمحارو جيلا تخون حاشوا وقق نخبارع بوشت دما تتقرع تتقرع أبيتشو أورو تقدر أنتا ود بشاشا قديتك سيزاوق أمتي خيانة أسوسا كمي توعلو تمسيو توم قالوهم كمي تغنيو من انتاي أبي كمي قالو إريدروناوي تعق كلا غيرو اللو عردتاتي أبرايا قبو يزولو كلين جوسياس زقريت قلا قابزنا حج بتولو أنا قزعن بالعيد حرد أمسي سيس سلامنا حدي أنا قزعن بالعيد حرد أمسي سيس سلامنا حدي عطاي قزعن بالعيد حرد أمسي سيس سلامنا حدي أنا قزعن بالعيد أمسي سيس سلامنا حدي فتح سلام رواد بالله كرك مسلا أتا مرض ودي أي شاري خب المنسي كسوا أيام أنت هزوي أي شارع خب المنسي كسوا أيام أنت هذي خمز سمعكم متعدس ورنا حوحات انتي دي افن تد أكاب سلط أنا أوريدكم فيدرال تسوي حوك قبرا زامريتيو زبل زلو نتي دي افن حوحات بزمت حدقات تحت تيئكم مالو تدما كتقرئ بدرونات نفرتن كبيت برتن حدنا كنفالسينا يزبل زلو مالتيو بقالة الزرار با مالتيو انتوغانا زخوانا السبب فلطو زلو تادس ورنا فيدرال السراويت يتسوعيو انت عام قالوا أبيتشو عدمون فتيمو عدليانيو زو عليو علنيو كختتا يخليو بهريات قزواي دغدغ يزبلانة تحاون تريوا اسكنا بتقدي زعبانا غناتو سراويت السودان ببيم شانقول الفاش كان قطو سراويت مس مكانا يزدو حايلو أتسقعلو ناي قبطو التعدرات كيلاتون أب سودان ترعي مالو ويز باندلو أب زعالة السمونا إيتوبيان إماراتنا درون مدقعتي أب سودان مستغايدة كاب أمريكا جميركا هاجرات عرب كمون هاجرات إسلام كم إيران سعودي قبطي قطر يمن كالوتن بتري أبر اسم غنانن درجة بركت زبالان مراقب وبزحات بصفحات كالحو ترعينين بفلاي أمريكا دما نتي مدقعتي بتري أبر اسم غنان زقواني غنزت ألقى مئتاو بزبو كل ناس كادو ترير طعامو خمزة اللواء تسمع ترى طبعا حدا خابتي كفلت زلو نجر انتليو اتن سرحات ناي ترك زقنا درونات اكينشي بتصر اكينشي زقنا ناي ميسايل بارتفيشال انتليجنس مرح ميسايل توقين تحمشن وديغنا الوا السودان كان زمت قاعد تزين كاب ايتوبيا خب هاردار كم توقصت فلطول زغالد مقدي حدا اتي بترك زعات قطوط زينا انكيتشي زبال تصرنا انكيتشي قلتيو خاب ترك زفريو نقلتيهم كان منعتهم بعلا تركيا مغانايو سلازي بزي ما قد ياخا كاب إيتوبيا خمس تبقساتنا نا إيران ناي إيتوبيان درونات أمريكا مجلس زوجاتو إنسد ما بزلا على بواتس أو قدايهم مخستاي ترير مجلس أبر اسمها بقى إنباسنا خمس سحابات ذكر كوينو كينو جن أب مزاربي بوزحان على مزاربي أرس كوينو لو على الجزيرة رويترز كل ما تن مين ستريم وهنا مين مونسترز بهلا كلن كقالوا أنت رأي انزلا سراوي السودان تريز وخنا ملسة تقبار ويحنك فد مخانون أبت مجلسيو أفليتيو معاسيس نعلو أبت زحمو متان كتمتمو جنرال أباو تادسون بخال زعبا مسن الزارب نسراويتو أكيو أبزم محل الفوت تدالو TDF بأربعة معزن كتكعنا يمتسي زلو زبل ترير متنقعتان سراويتون هزبون كم زم محل الفيز حبر زلو كلنا بزل على ندالو يكول عزيزو 4 كيلون بالطعمي رعدي سفيني زلو أمحارو تقارو إرتراين يهدون اللو يتترخى دما إرترا فانون قبسن سودانن
ዕልዋ ክገብሩ ምስ ጀነራላት ናይ ግብፅን ናይ ሱዳንን ተሻሪኹም ኣብዚ ሽርሒ ክገብሩ ዝተወደብሎ እዩ ዝበሃል ዘሎ ምክንያቱ ኣብ ኣዲስ ኣበባ ብዙሓት ናይ ሱዳን ኢንቨስተራት ስለ ዘለዉ ናይ ግብፅ እውን ስለ ዘለዉ ቅድሚ ሕጂ ከዓ ዝኾነ ይኹን ሽርሒ ተገይሩ ተባሂሉ ኣብቲ ራዲሰን ሆቴል ዝበሃል ከባቢ ጁፒተር ሆቴል ከምኡ ተገይሩ ስለ ዝፈልጥ ምስ ምቕንፃላት ናይ ገለገለ ሓለፍቲ ዝተኣሳሰር ናይ ግብፃውያን ዜጋታት ዘለዎም ጥርጥሮም ስለ ዝነበሩ ሕጂ ድማኒ ንኤርትራውያንን ተጋሩን ነምሓሩን ነዚኦም ሱዳናውያንን እዚኦም ተላፊኖም ዕልዋ ክገብሩ ይሽሕሩ ኣሎ ወይ ይሽርሑ ኣለዉ ዝብል ራዕዲ ሰፊኑሎ ማለት እዩ እዚ ኣብ ዝሓለፈ ሰሙን እንድሕሪኢኹም 36 ዝኾኑ ተጋሩ ካብ ኩሉ ፀብሕታት ናይ መንግስቲ ፀሪጎም ከም ዘብፅኦም ዝዝከር እዩ ሕጂ እውን ነቶም ኣብኡ ዘለዉ ባንዳታት እውን ይኣምንዎ ማለት ኣይኮነን ምክንያቱ ኣብይ ናይ ፀጥታ ትካላቱ ከይተረፈ ነቶም ኦሮሞ ዝበሃሉ ከማነይ ክጥርጥሮምን ክጉዕፎም እናተረኣየ ብዓብዪ ከዓ ናይ በዓል ጀዋርን ናይቲ ኣብ ሰራዊትን ኣብ ፖለቲካዊ ፅፍሕን ኣብ ፀጥታዊ መሓውርን ምስ ናይ ደገ ተሓቢሩ ኣብይ ንክዕሎ ዝሰርሕ ዘሎ ስጋት ስለ ዘሎ ንኩሉ ከኣምኖ ኣይከኣለን ዘሎ ብከምዚ ድማኒ እቲ መዓልታዊ ጥርዓና ዝወፅእ ዘሎ ኣምሓሩ ተጋሩ ኤርትራውያን ይህደውን እዮም ዘለዉ እቲ ትረኻ ድማ ኤርትራን ፋኖን ግብፅን ሱዳን ዕልዋ ክገብራለየን ናብ ኣዲስ ኣበባ ሽበራዊ ጉጅለታት ኣዋፊሮም ኣለዉ እዩ ዝብል ዘሎ ኣብ ዝሓለፈ ሰሙን ናይ ብርሃኑ ጁላ ኣዘዝቲ ኣብ ኣዳማ ኣብ ዘካየድዎ ምስጢራዊ ኣኼባ ቲዲኤፍን ፋኖን ብኩሉ ማእዝን ምስ ሻዕብያን ሱዳንን ኮይኖም ኮርና ይመፁ ኣለዉ ዝብል እዩ ነይሩ ስለ ዝኾነ ድማ ብርክት ዝበለ ሰራዊት ናብ ሰሜን ሊእኽና ኣሎና ጌና እውን ንልእኽ ኣለና እዩ ዝብል ነይሩ ሽዑ እውን ሓደስቲ ክዓጥቁ ዘለዎም ኩሉ ሰራዊት ክህበና ከም ዘለዎ እቲ ህዝቢ ጎስጓሳት ኣካይዱ ብሰሜን ኮርና ይመፁ ኣለዉ ከምዚ እናበለዩ ነቲ ህዝቢ ዘጓሳጉስ ዘሎ ማለት እዩ ዝኾነ እቶም ዝተላእኹ ብጅምላ ክማረኹን ክድምሰሱን ብፍላይ ድማ ላዕለዎት መስመራዊ ሙኮናትን ክማረኹ ኢና ንሰምዕን ንርኢን ዘለና እዚ ማለት ድማ እንድሕር እቲ ኣብቲ ውግእ ሲስተም ቀንዲ መሰረታዊ ለውጢ ዘምፁ ኣብ ታሕትዎት ሽማምንቲን ኣጋር ሰራዊት እቲ ካብ ታሕትዋይ ተራ ዘለዉ ሰራዊትን ስጋብ ላዕለዎት መኮንና ዘለዉ እዚኦም እዮም እቶም ዲፈረንስ ዝፈጥሮ ኣብቲ ውግእ ዝበሃል ወይ ከዓ ሚሽን ኮማንድ ዝበሃል እዚ ማለት እዩ ኣብ ታሕትዋይ ዝፀቅጥ ሓይሊ ሰራዊቱ ዝኣምን ኣብዚ እዚ እንድሕር እዚ ስቂሉ ከይተዋግአ ብዘይ ፀቕጢ ዝማረኽ ኮይኑ እቲ ወተሃደራዊ ፀጥታውን ትካል ናይ ኣብይ ፈራስ እዩ ማለት እዩ ኮላፕስድ ኮይኑሎ ማለት እዩ እዚ ድማ ዝዓለመ እንተዓለመ ህፃናት እዮም ከምዚ ንሪኦም ዘለና ዝኾነ ከድምዑ ከም ዘይክእሉን ሞራል እውን የለን ዕላማ እውን የለን እቲ ህዝቢ እውን ኣይድግፎን እዩ ብቁጠባን ብካልእን ኩሉ ተመኻኒ እዩ እቲ ሰራዊት ሞራል ስለ ዘይብሉ በቲ ናይ ሕጊ ናይ ክላስ ዊዝ ድማ እዚአን ሰለስተ ማእዝን ናይ ሰራዊትን ናይ ህዝብን ናይ ዕላማን ንሕዳ ደይተሳኔን እቲ ሰራዊት ክሰዓር ምዃኑ እዩ ዝገልጽ ማለት እዩ እንተኾነ እቶም ተላእኹም ዝበልናኩም ኣብቲ ዘዘኸድዎ ብጃምላ ይምረኹ እዮም ነቲ ወተሃደራዊ ትካል ይኹን ፀጥታዊ ትካል መሓውር ከም ዝፈረሰ ዘመልክት እዩ ኣብዚ እዋን እዚ ሞራል ሰራዊት ኣብይ ኣብ ዝኾነ ግዜ ንላዕሊ ኣንቆልቂሉን ይሃድምን ስለ ዘሎ ገለ መጠበሪ እንተኾነ ተባሂሉ ሓድሽ ሜላ ዝመፀ ድማ ንሓደ ዝሞተ ወተሃደር 50,000 ብር ወይ ከዓ 200 ኤሮ ማለት እዩ ክወሃቦ ከሓሳሲ ንሓደ ብሂወት ክቡር ናይ ወዲሰብ ሂወት ብ200 ሸኒንዋ ማለት እዩ ነቶም ዝተወግኡ ከዓኒ 30,000 ብር ማለት እዩ እዚ ከዓ 120 ኤሮ ገለ ኣቢሊ ዝኸውን ዘሎ ማለት እዩ እዚ ድማ ንክሳዕ ክንደይ ኣብ ልዕሊ ህዝቡን ንዕቐት ከም ዘለዎን ንሓደ ክቡር ሂወት ወዲሰብ ብ50,000 ተሚኑ ከተባብዕን በዚ ድማ ንውግእ ክጥጥቆም ነቶም ህፃናት ሓንቲ ዘይፈልጡ መሳኪን እንቶም ወይትኩም 50,000 ክንክሕሰኩም ኢና እናበለ ዝጓሳጉሶም ዘሎ እዚ ድማ ኣብይ ክሳዕ ክንደይ ዓቕሚ ኣልቦን ዓሻን ምዃኑ በዓል ጀዋር መሓመድ ድማ ነዚ ኣብ ገጻት ፌስቡክ መላ ገጽ ገይሮም ይፃወትሉ ከም ዘለዉ ይዝሕበር ዘሎ ናብታ ናይ መወዳእታ ዛዕባና ምስ ንኣቱ ፕሬዚደንት ክልል ትግራይ ዶክተር ደብረፅዮን ናብታ ዝፈትዋ ወንበሩ ተመሊሱ ድሮ ስርሑ ጀሚሩ ኣሎ ኣብ ዝሓለፈኩ ካብ ሰኒ ስጋብ ሓሙስ ዝኾነ ሰብ ናብታ ቤት ፅሕፈት ናይ ግዚያዊ መንግስቲ ትግራይ ዝኣቱ እቲ ደጀን ኢሎም ዝገልፅዎ ዝኣቱ ተሳኢኒ ነይሩ ዓርቢ ግን ኣትዮም ናይ ፀጥታ ተዓጂቦም ደብሬ ኣብታ ናይ ጀነራል ታደሰ ወረደ ቤት ፅሕፈት ስለ ዝኣተወ ሸዓ መዓልቲ ክጠርዕ ተራእዩ ልክዕ እሶም ኣኼባ ክገብሩን ጀት ናይ ውግእ መፅአን ኮለላ ክገብራ ድማ ተራእየን እዚ ተሃዲዳት እዚ 10 ግዜ ኮለላ ገገረን ይመላለሳ ኣለዋ መዓልታዊ ኮለላ እዩ ዝግበር ዘሎ ፅባሕ ንጎ ሓንቲ መዓልቲ ግን ክዕወተሎም ይኽእል እዩ እዚ ግርህነት ብብዝሒ ዝረአ ዘሎ ሓዲኡ እንተዘይገይሮም ድማ ሓዲኡ ክገብሮም እዩ
ተሕጂ ትውረ ዘላ ድማ TDF ናይ ኮማንድ ፖስት ህጹጽ ኣዋጅ ኣዊጁ ኣብ ውሽጦም ሓድሕዶም ተሻቂጦም ንወልቃይትን ሕሞራን ከምኡውን ጸለምትን ከባቢኡን ዘሎ ክሳዕ ከባቢታት ቆቦን ናብ ወልድያ ዘጸግዕን ከባቢኡ ህዝቡ ሙሉ ሓረኽ ክብሩ ክንቀሳቀስ ምዃኑን ዝተመዛበለ ህዝቦም ክመልሱን ነዚ ብምግባር ድማ ህዝቢ ኣብ ጎኒቲ ሰራዊትን ውድቡን ንኽኸውን ስሪኦም ከርእዩ ትጽቢት ይግበረሎም ስለዘሎ ሕጂ ኣዋጅ ህጹጽ ናይ ኮማንድ ፖስት ክገብሩ ምዃኖም ዝሕብር ዘሎ እዚ እውን እቲ ኣብይ በፂሕዎ ስለዘሎ እዚ ጉዳይ እዚ ናበይ ክዓርግ ቀሲልና ንሪኦ ጉዳይ ክኸውን እንተኾነ እቶም ፓፓጋሎታት ናይ ኣብይ ድሮ በዚ ህጹጽ ኣዋጅ እዚ ከዓ ቀጢን ትእዛዝ ካብ ሻዕብያ ዝተዋህቦ ይኮነ ኢሉ ብሻዕብያ እዩ ዝእዘዝ ዘሎ ዝብል ትረኻዮም ዝገልጹ ዘለዉ እዛ ሰንከልከል ትብል ዘላ ኣብይ ገለ እንተፈቲና ድማ እቲ ልፍንታዊ ሓይልታት ሰሜን እናበሉ ዝገልጽዎ ዘለዉ ከምቲ ኣበባው ታደሰ ሰጊእዎ ዘሎ ባዕላ ዝኣብቹ ጎሲሳ ውግእ ተምጻት ስለ ዘላ በዛ ኣሶሳ ብምዕራብን ብሰሜንን ብማእኸልን ዝኽፈተሉ ውግእ ከኣኒ እዚ ወላ ሓንቲ መሰረት ዘይብሉ ፈራስ ወተሃደራዊ ጸጥታውን ትካል ክምክት ኣይክእልኒ ጥራይ ዘይኮነ ኣብይ እውን ክሃድም ክግደድ ማለት እዩ ዛት ስዋይ ካብ ዝሰሙን ዝኽሪኦ ፀናሕና ብሙሉኦም ሰበስልጣናት ነቲ ዝዝመት ዘዘሚቶም ገንዘብ ይሃድሙን ኣብ ዱባይን ኣብ ገለን ገዛውቲ ይስርሑ ገሊኦም ከዓ ኣብ ኬንያ ገዛውቲ ይገዝኡን ይሰርሑን ከም ዘለዉ እዩ ዝሕበር ዘሎ ብዝኾነ ዘውዓለ ይውዕሎም ንዝሓሰሞ ድማ መዋጽኦ ይፍጠረሎም ኤሪ ድሮናዊ ሜጋ ስቱዲዮ ባለፉት ተከታታይ ቀናት በርካታ ተጨማሪ ጦር ወደ ተለያዩ አቅጣጫዎች ወደ ሰሜን እየተጓዘ እንደሚገኝ መረጃ ምንጮች አረጋግጠዋል። የአገዛዙ ጦር ከአዲስ አበባ ከደቡብና ከምስራቅ ወደ ሰሜን አቅጣጫ እየተጓዘ ነው ያሉት የመረጃ ምንጮች ጦሩ በአፋር፣ ራያ፣ ዋግምራ፣ ጠለምትና ወልቃይት አቅጣጫ እየተከማቸ ይገኛል ብሏል። በተመሳሳይ በኢትዮጵያ ምዕራብና ሰሜን ምዕራብ አቅጣጫ ከፍተኛ ወታደራዊ እንቅስቃሴ እንደሚስተዋል የኢትዮኒውስ የፋኖ የመረጃ ምንጮች ተናግረዋል። የአገዛዙ ጦር በተለይም በሐምዳይትና ሸረሪና የኢትዮጵያ አካባቢዎች ላይ ኃይል እየጨመረ እንደሚገኝ የተሰማው በተጨማሪም በአማራ ክልል መተማ፣ ምዕራብ አርማጮና ቋራ አካባቢዎች እንዲሁም በቤኒሻንጉል ጉሙዝ ክልል ኩርሙክና ሸርቆሌ አካባቢ ከፍተኛ ወታደራዊ እንቅስቃሴ እንደሚስተዋል የመረጃ ምንጮቻችን ጨምረው ተናግረዋል።